ካብ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ 16 ነሓሰ ዝተዳለወ ዜናዊ መሰናድኦና ንፍልሞ ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ድማ ፍልም። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሸውዓተ ድማ ተፋንዮም። ኣብ ከተማ ከረን ኣብ መደባት ልምዓትን ምምሕዳራዊ ኣገልግሎትን ተዘትዩ። ኣብ ዞባ ማእከል ኣብ ክትትል ዘይተመሓላለፍቲ ሕማማት ዝምስገን ዕዮ ተሰላሲሉ። መንግስቲ ቻይና ኣብ ልዕሊ ሸውዓተ ሰብ መዚ ደሴት ታይዋን እገዳ ወሲኑ። ኣብ ሶርያ ንመዓስከር ሰራዊት ኣሜሪካ ዒላማ ዝገበረ መጥቃዕቲ ኣየር ከም ተኻየደ ተገሊጹ። ኣሜሪካ፣ ደቡብ ኮርያን ጃፓንን ካብ ሰሜን ኮርያ ክመጽእ ንዝኽእል ስግኣት ንምምካት ወተሃደራዊ ልምምድ ኣካይደን። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሽኦም ድማ ገጀረት፣ ሰምበል፣ ሓዝሓዝን ደቀምሓረን እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,141 በጺሑ ኣሎ። 9,973 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 65 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 16 ነሓሰ 2022። ኣመሓዳሪ ከተማ ከረን ኣብ መደባት ልምዓትን ምምሕዳራዊ ኣገልግሎትን ምስ ነበርቲ ዘትዩ። ወኪል ኤሪና ሃብተ ገርግሽ ተስፋ ማርያም ብመልክዕ ጸብጻብ ንዘዳለዎ ትሕዝቶ ጴጥሮስ መንግስ ከቕርቦ እዩ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ካብ 10 ክሳብ 14 ነሓሰ ምስ ነበርቲ ዝተፈላለያ ምምሕዳራት ኣብ ትግባረ መደባት ልምዓትን ምምሕዳራዊ ኣገልግሎታትን ዘትዩ። ኣብቲ ርክባት ኣቶ ረዘነ ጥብ ዝበለት ማይ ብምዕቃብ ንጥፈታት ክረምታዊ ሕርሻን ልምዓት ጀራዲንን ንምድንፋዕ፣ ከምኡውን ማይ ኩዖታት ንምፍዋስ ዝካየድ ዘሎ ናይ ምዝላይን ምስራሕ ከትርታትን ንጥፈታት ብዝለዓለ ተሳትፎ ክድፍኣሉ ብምዝኽኻር፣ ምስ ዘሎ ጥሉል ክራማትን ዛሕልን ተርእዮታት ለበዳ ኮሮና ቫይረስን ዓሶን ንምግታእ ዘድሊ ጥንቃቐታት ክግበር ተላብዩ። ኣቶ ረዘነ ብተወሳኺ ብውሕጅ ዝተበላሸወ ናይ ሓመድ ጽርግያታት ጽገናን ምትዕርራይን ክግበረሉ፣ ኣብ ምውርራስ ክብርታትን ምኹስኳስ መንእሰያትን ተራ ወለድን ስድራ ቤትን ክዓዝዝ፣ ትምህርቲ መሰረት ኩሉ ዕብየትን ምዕባለን ስለ ዝኾነ ድማ ልዑል ኣድህቦን ምትብባዕን ክግበረሉ ተላብዩ። ጽጹይ ብዝሒ ህዝቢ ምፍላጥ ንትግባረ መደባት ልምዓት ኣገዳሲ ምዃኑ ዘነጸረ ኣቶ ረዘነ፣ ነባርነት ንምጽራይን ንምትዕርራይን ዝግበር ዘሎ ስርሓት ንምዕዋትን ብርሰት ኣግራብ ንምግታእን ህዝቢ ምስ ዝምልከቶም ኣካላት ምትሕብባሩ ከዛይድ ጸዊዑ። ተሳተፍቲ ኣብ መወዳእታ ሃብቲ ገረብ ንምዕቃብ ቀረብ ጋዝ ክሕሰበሉ፣ ብውሕጅ ዝተባሕጎገ ጽርግያታት ንምዕራይ ዕቱብ ስጉምቲ ክውሰድ፣ ኣገልግሎት ኤሌክትሪሲቲ ክሰፍሕ፣ ከምኡውን ዕደላ ቦጣት ዕቱብ ቁጽጽር ክግበረሉ ዝብልን ካልእን ሕቶታትን ለበዋታትን ኣተሓላሊፎም። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ንውሳኔታትን ለበዋታትን ባይቶ ብዝምልከት ምስ ነበርቲ ምምሕዳራት ከባቢ ገልዓሎ ባዳን ዓዳይቶን ንኡስ ዞባ ገልዓሎ ዘትዩ። ኣብቲ ዘተ ብ10 ንኡስ ዞባታት ዕድሚኦም ንትምህርቲ ኣኺሉ እንከሎ ናብ መኣዲ ትምህርቲ ከይቀረቡ ዝጸንሑ 73,000 ቆልዑ ንክመሃሩ ብዝተኻየደ ጻዕሪ እቶም 35,000 ናብ ትምህርቲ ከም ዝኣተዉ ክግለጽ እንከሎ፣ እቶም ዝተረፉ ኣብ ዓመተ 2022-23 ንኽጽንበርዎም ኩላተን ምምሕዳራት ከባቢ ዓቲበን ክሰርሓ መዘኻኸሪ ቀሪቡ። ድሕሪ ዝተዋህበ መግለጽን ዝተገብረሉ ዘተን ቀረብ ጽሩይ ዝስተ ማይ ባዳ፣ ዳህላክ፣ ኣፍዓበትን ካልኦት ከባቢታትን ፍታሕ ክርከበሉ ነበርቲ ንኡስ ዞባ ኣዶብሓ ኣብ ቀዋሚ ቦታታት ሰፊሮም ብሕርሻ ዝነባበርሉ ሜላ ክናደ፣ ኣታዊታት ስፖርት ዝዓብየሉ ባይታ ክጣጣሕ፣ ኣብ ምኽፋል ሃልኪ ኤሌክትሪሲቲ ዝረአ ምድንጓይ ክውገድ፣ ከምኡውን ጥሕሰት መሬት ኣራሚ ስጉምቲ ክውሰደሉ ዝብሉ ለበዋታት ቀሪቦም። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ኣብ ዝሃቦ ቃል፣ ህዝቢ ናይ ማሽነሪ ሓገዝ ከይተጸበየ ንዘሰላስሎ ዘሎ ማይን ሓመድን ናይ ምዕቃብ ንጥፈታት፣ ከምኡ እውን ልምዓታዊ መደባት ብምጓስ ብባይቶ ወፂኡ ዘሎ ውሳነታትን ለበዋታትን ንምትግባር ተራን ኣበርክቶን ምምሕዳራት ከባቢ ክዓዝዝ ተማሕጺኑ። ተሳተፍቲ ብግዲኦም ሽግር ስተ ማይን መጓዓዝያን ፍታሕ ክናደየሉ ኣብ ክብድ ዝበለ ልምዓታዊ መደባት ድማ ሓገዝ ማሽነሪ ክግበር ተላብዮም። ኣብ ዞባ ማእከል ኣብ ክትትል ዘይተመሓላለፍቲ ሕማማት ዝምስገን ዕዮ ከም ተሰላሰለ ተገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ያሲን ሳልሕ ከቕርበልና እዩ። ኣብ ዞባ ማእከል ኣብ ክትትል ዘይተመሓላለፍቲ ሕማማት ብሓፈሻ ልዑል ጸቕጢ ደምን ሽኮርያን ድማ ብፍላይ ዝምስገን ዕዮ ከም እተሰላሰለ ኣብ ጨንፈር ሚኒስትሪ ጥዕና ኣሃዱ ክትትል ዘይተመሓላለፍቲ ሕማማት ነርስ ተወልደ ብርሃነ ገሊጹ። ኣብ ቀዳማይ መንፈቕ ናይዚ ዓመት እዚ ብዘይካ ኣብ ክትትል ልዑል ጸቕጢ ደምን ሽኮርያን ኣብ ምውሓስ ኩነታት ጥዕናን መባእታዊ ፍወሳን ዓይኒ፣ እዝኒ፣ ኣፍንጫ፣ ጎረሮ፣ ስኒ፣ ኣዝማን መንሽሮን ተወሳኺ ኣገልግሎት ከም እተዋሃበ ዝሓበረ ነርስ ተወልደ፣ ቁጽሪ ሓደስቲ ተሓከምቲ ዘይተመሓላለፍቲ ሕማማት ምስ ናይ ዝሓለፈ ዓመት ተመሳሳሊ ግዜ ክነጻጸር እንከሎ ብ11 ሚእታዊት ክብ ከም ዝበለ ኣብሪሁ። ነፍሲ ወከፍ ዜጋ ኩነታት ጥዕንኡ ከም ዝፈልጥ ምግባር ሓደ ከምቲ ፖሊሲ ንሕና ዝሰርሓሉ ዘለና ማለት እዩ። ዝኾነ ይኹን ኣካል ናይቲ ሕብረተሰብ ብፍላይ መንግስቲ ዘዋደዶ ናይ ጥዕና ትካላት ብሰብን ብንብረትን ካብ ግዜ ናብ ግዜ እናሰሰነ እዩ ዝኸይድ ዘሎ። ህዝብና እውን ብኡ መጠን ካብቲ ቅድም ሕጂ ዝሓሸ ዋሕዚ የርኢ ኣሎ ማለት እዩ። እዚ ዋሕዚ እዚ ግን በዚ ዘለዎ ጥራሕ ክድረት ዘይኮነት ካብዚ ብዝሰሰነ መልክዕ ነቲ መንግስቲ ኣዳልይዎ ዘሎ ትካላት ጥዕና ክጥቀመሉ ተባሂሉ እውን ኣብዚ እቲ ኩርናዕ መዐቀኒ ደም ብነፃ እዩ ዝወሃብ ዘሎ ማለት እዩ። ብፍላይ ልዕሊ 40 ዓመት ዝዕድሚኡ ዜጋ ብዘይፈላላይ ኣብ ትካል ጥዕና ከይዱ ኩነታት ጥዕንኡ ክምርመር ነፃ እዩ ማለት እዩ። ካልእ ኣብኡ ዝወሃቦ እንተልዩ ከዓ ምኽርን ማዕዳን ከዓ ወሃቢ ማለት እዩ። ብደረጃ ዞባ ክትትል ዘይተመሓላለፍቲ ሕማማት ኣብ 37 ትካላት ጥዕና ከም ዝካየድ ዝገለጸ ነርስ ተወልደ፣ ብቕዓት ዝወሃብ ኣገልግሎት ንምሕያል ብዝወፀ መደብ ኩለን ትካላት መምስ ንጥፈታተን ዝሳነ ዘድሊ መሳርሒታትን ብቑዕ ዓቕሚ ሰብን ይዓጥቃ ከም ዘለዋ፣ ኣብ ምክልኻልን ምሕካምን ዘይተመሓላለፍቲ ሕማማት ድማ ስልጠናታት ከም ዝወሃብ ኣፍሊጡ። እተን ትካላት ጥዕና 37 ትካላት ጥዕና ኣለዋና። ካብተን 37 ትካላት ጥዕና 28 መደበራት ጥዕና፣ ሽዱሽተ ማእከል ጥዕና፣ ክልተ ኮማ ሆስፒታል፣ ሓንቲ ሆስፒታል እየን። እዘን 37 ነቲ ቅድም ኢለ ዝሓበርኩ ብፍላይ ከዓ ንነባር ሕማማት ኣብ ግምት ኣእትዩ ዝለዓለ ስራሕ ዝስርሓሉ ዘሎ ባይታ ተባሂሉ ክጥቀስ ይኽእል ማለት እዩ። ሽኮርያ፣ እዚ ጸቕጢ ደም፣ ኣዝማ፣ እዚኦም ኣብ ክልተ ምድብ ኣብቲ 37 ትካላት ጥዕና ተጠርኒፉ ይስራሕ ማለት እዩ። እቲ ሓደ ሸነኽ እቲ ኩርናዕ ዘይተመሓላለፍቲ ሕማማት ወይ ከዓ NCD ኮርኔር ንብሎ ኣሎ። እቲ ሓደ ሸነኽ ከዓ ክሊኒክ ዘይተመሓላለፍቲ ሕማማት NCD ክሊኒክ ኢልና ንዛረበሉ እውን ኣሎ ማለት እዩ። ጸቕጢ ደም ንዘለዎም ሰባት ልዕሊ 40 ዓመት ዝዕድሚኦም ዜጋታት ብነፃ ኣገልግሎት ዝህብ ክኾን ከሎ፣ ኣብኡ ጥራሕ ከይተሓፅረ እውን ማዕዳን ምኽርን እውን እናሃበ ንዜጋታቱ በብእዋኑ ዝሕክም ክፍሊ ምዃኑ እውን በዚ ኣጋጣሚ ክጥቀስ ይኽእል እዩ ማለት እዩ። ኣብቲ ዞባ 16,432 ምዝጉባት ሕሙማት ጸቕጢ ደምን ሽኮርያን ከም ዘለውን መድሃኒት ብነጻ ከም ዝወሃቦምን ጠቒሱ ድማ፣ በብእዋኑ ናብ ዝለዓለ ትካላት ጥዕና እናተላእኩ መርመራ ዓይኒ፣ ስኒ፣ ኮለስትሮልን ካልእን ከም ዝገብሩ፣ ኣብዚ መዳይ እዚ ኣበርክቶ ዘለዎ ሜላ መንብሮ ንምቕያር እውን ዝተፈላለየ መደባት ከም ዝሰላሰል ኣረዲኡ። መንግስቲ ብዓብዩ ከዓ እቲ ሚኒስትሪ ጥዕና ኩሉ ኣዋዲዱ፣ ዓቕሚ ሰቡ ትካላት ጥዕና ሃኒጹ፣ መድሃኒታት እውን ቀሪቡ ይጽበ ኣሎ ማለት እዩ። እዚ ትጽቢት እዚ ኩሉ ሰብ ከዓ ሓንጎፋ ኢሉ ተቐቢሉ ኣብቲ ስራሕ ክዋሳእ፣ ኣብቲ ንጥዕንኡ ከዓ ከውሕስ ከዓ በዚ ኣጋጣሚ እዚ ይሕብር ማለት እዩ። ኣብ መጨረስታ ጥዑይን ኣፍራይን ዜጋ ንምፍራይ እንተ ደኣ፣ ንኸነፍሪ እንተ ደኣ ኮይንና፣ እቶም ቀንዲ ዓበይቲ ወይ ከዓ ገዘፍቲ ዝበልኩም ኣርባዕተ ነጥብታት ከም ጠንቂ ናይ ነባር ዘይተመሓላለፍቲ ሕማማት ክኾኑ ዝበልኩም፣ እዚ ትምባኾን ፍርያቱን፣ ኣልኮላዊ መስተ፣ ዘይቅርዑ ኣመጋግባን፣ ልኡም ዝኾነ ምንቅስቓስ፣ ብዓብዩ ከዓ እቲ ሜላ መንብሮ ምቕያር፣ ናይ ባህሪ ለውጢ ከነምጽእ ከዓ በዚ ኣጋጣሚ ክሕብር ዘሎ ማለት እዩ። ንኣመጋግባ ዝምልከት ዘይቅርዑ ኣመጋግባ ኢለ ዓንተወይ ሓሊፈ ነይረ። እሱ ከዓ ብዝተኻእለ መጠን ኣብቲ እንሰርዖ መኣዲ ናይ መግቢ ዝበዝሐ ክፋል ናይ መግብና ኣሕምልትን ፍረታትን ከነዘውትር ከም ዘለና ጥራሕ ኢና ንምዕድ። ካልእ እቶም ሰለስተ ጻዕዳ ተባሂሉ ዝጥቀሱ ቀንዲ ብፍላይ ንልዕሊ 40 ዓመት ዝዕድሚኡ ኸኣ ብዙሕ ረብሓታት ደይብሎም ከም ሽኮር፣ ስብሒ፣ ጨው ዝኣመሰሉ ኸኣ ግደፍዎም ደይኮነሲ ክቕንሱ ከም ዘለዎም እናገበርና ኣብቲ ኩርናዕ ዘይተመሓላለፍቲ ሕማማት ንሰርሓሉ ኣለና ማለት እዩ። ኣብ መወዳእታ ነርስ ተወልደ፣ ሚኒስትሪ ጥዕና ከሰላስሎም ዝጸንሐ ዕማማት ዝምዝገብ ዘሎ ኣፍልጦን ንቕሓትን መርኣያ ውሁድ ጻዕሪ ምዃኑ ብምሕባር፣ ሕብረተሰብ ኣብ ዕለታዊ መነባብሮኡ ግቡእን ጥዑይን ኣመጋግባ ክኽተል፣ ምንቅስቓስ ኣካላት ከዘውትር፣ ከምኡውን ካብ ኣልኮላዊ መስተን ትምባኹን ነጻ ክኸውንን ኩነታት ጥዕንኡ ንምፍላጥ ስሩዕ መርመራታት ክካየድን ተላብዩ። ኣብ ንኡስ ዞባታት ኣቑርደትን ባረንቱን ንተሳተፍቲ ወፍሪ ተምሃሮን ልምዓት ኣብ ጥዕና፣ ሕጋጋት ትራፊክ፣ ውዳበ መንእሰያትን ካልእን ዘተኮረ ኣስተምህሮታት ተዋሂቡ። እቲ ኣስተምህሮ ኣብ ኣፍልጦን ንቕሓትን ተምሃሮ ክብ ንምባል፣ ኣብ ምክልኻል ተመሓላለፍቲ ሕማማት፣ ገበናትን በደላትን ኣስተዋጽኦ ንኽገብሩ፣ ከምኡ እውን ኣገዳስነት ትምህርቲ ንምስራጽን እወታዊ ኣተሓሳስባ ንምምዕባልን ዝዓለመ እዩ። ተምሃሮ ብወገኖም ንኣገዳስነት ናይቲ ጎኒ ጎኒ ዝወፈሩሉ ስራሕ ዝቐሰምዎ ኣስተምህሮታት ብምጥቃስ፣ እቲ መደብ ኣብኡ ጥራይ ከይተደረተ ክቕጽል ኣተሓሳሲቦም። ተሳተፍቲ ወፍሪ ተምሃሮን ልምዓት ኣብ ዝተፈላለየ ከባቢታት ሃገር ሓመድን ማይን ናይ ምዕቃብ፣ ምግራብ፣ ምውጋንን ሰነዳት፣ ምጽጋን ሰደቓታትን ካልእ ንጥፈታትን ከም ዘሰላሰሉ ዝፍለጥ እዩ። ዜና መስዋእቲ። ሓላፊ ስፖርታዊ ጉዳያት ዝነበረ ገዲም ተጋዳላይ ማና ተስፋዝጊ ዑቕባጋብር፣ ትማሊ 15 ነሓሰ ኣብ መበል 76 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሰነ 1978 ናብ ህዝባዊ ግንባር ሓርነት ኤርትራ ዝተሰለፈ ተጋዳላይ ማና ተስፋዝጊ፣ ቅድሚ ናጽነት ኣብ ክፍሊ ትምህርቲ ኣብ ምምህርናን ምድላው መጻሕፍትን፣ ድሕሪ ናጽነት ድማ ክሳብ 1993 ኣብ ሚኒስትሪ ትምህርቲ፣ ካብ 1993 ክሳብ 1994 ድማ ኣብ ሚኒስትሪ ዜናን ባህልን ከም ሓላፊ ስፖርታዊ ጉዳያት ተመዲቡ፣ ኣብ ዕብየት ስፖርት ሃገርና እጃሙ ዘበርከተ ሓርበኛ እዩ። ኣብ 1994 ካብ ንጡፍ ስራሓት መንግስቲ ተጣይሱ ውልቃዊ ህይወቱ ክመርሕ ዝጸንሐ ገዲም ተጋዳላይ ማና ተስፋዝጊ፣ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 16 ነሓሰ ፍርቂ መዓልቲ ኣብ መቓብር ሓርበኛታት ኣስመራ ተፈጺሙ። ኮሚሽን ባህልን ስፖርትን ብመስዋእቲ ገዲም ተጋዳላይ ማና ተስፋዝጊ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ክቡራትን ክቡራንን ተዓዘብትና፣ ስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። መንግስቲ ቻይና ንምንጻል ደሴት ታይዋን ኣብ ልዕሊ ዝድግፉን ዝጉስጉሱን ሸውዓተ ሰብ መዚ እታ ደሴት እገዳ ወሲኑ። እቲ እገዳ ነቶም ሰበ ስልጣን ናብ ቻይና ከይኣትዉን ምስ ቻይናውያን ትካላት ዝኾነ ንጥፈታት ከየካይዱን ዝዓግት እዩ። ቻይና ኣብ ዝሓለፈ ቀረባ ግዜ እውን ምስ ደሴት ታይዋን ንዝካየድ ንግዳዊ ንጥፈታት ከም ዝደረተቶ ዝዝከር እዩ። ልኡላዊት ግዝኣታ ንዝኾነት ደሴት ታይዋን ብሰላማዊ መገዲ ንምጽንባራ ምቹእ ባይታ ከም እተጣጥሕ እትገልጽ ቻይና፣ ነታ ደሴት ንምንጻል ዝካየድ ዝኾነ ፈተነ ንምግታእ ግና ኣድላይ ምስ ዝኸውን ድማ ሓይሊ ክትጥቀም ከም እትኽእል እያ ተጠንቅቕ። ኣሜሪካ ኣብ ደሴት ታይዋን እትገብሮ ምትእትታው እናዛየደ ኣብ ዝኸደሉ ዘሎ እዋን፣ ኣብ መንጎ ቻይናን እታ ደሴትን ከምኡውን ኣብ መንጎ ኣሜሪካን ቻይናን ዘሎ ምትፍናን እናኸረረ ይመጽእ ከም ዘሎ እዩ ዝጥቀስ። ንምትእትታው ኣሜሪካ ብትሪ እትቃወምን እትኹንንን ቻይና፣ ኣብ ወሽመጥ ደሴት ታይዋን ገዚፍ ወተሃደራዊ ልምምድ ተካይድ ከም ዘላ ዝፍለጥ እዩ። ብዘይካዚ ቻይና ኣብ ከባቢ ወሽመጥ ታይዋን ሚሳይላት ዘጠቓለለ ኣጽዋር ከም ዘዋፈረት ተገሊጹ ኣሎ። ሰራዊት ኣሜሪካን ብእኡ ዝድገፉ ዕጡቓት ወገናትን ኣብ ልዕሊ ዝዓስከርሉ ደቡባዊ ምብራቕ ሶርያ መጥቃዕቲ ኣየር ከም እተኻየደ ካብቲ ከባቢ ዝተፈነወ ዜና ኣረዲኡ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ፣ መቐጸልታ ናይቲ ኣብ ሶርያ ኣንጻር ግዳማዊ ምትእትታው ክካየድ ዝጸንሐ ተቓውሞታት ክኸውን ከም ዝኽእል ግና ግምታት ኣሎ። መንግስትን ህዝብን ሶርያ ኣብ ዝምታ ጸጋታት ከም ዝተዋፈረ ዝግለጽ ሰራዊት ኣሜሪካ ካብ ሃገሮም ክወጽእ ብተደጋጋሚ ክጽውዑ ጸኒሖም እዮም። ብጸጋታት ነዳድን ባህርያዊ ጋዝን ሃብታም ኣብ ዝኾነ ክፋላት ሶርያ ሰራዊታ ኣስፊራ ዘላ ኣሜሪካ፣ ህላዊኣ ንምውሓስ ተደጋጋሚ ወተሃደራዊ ስርሒታት ከም እተካይድን ንሽበራውያን ከም እተዕጥቕን ጸብጻባት የረድኡ። እዚ ከምዚ ኢሉ እንከሎ፣ ትማሊ 15 ነሓሰ ኣብ ዒራቕ ንዘሎ ወተሃደራዊ መዓስከር ቱርኪ ዕላማ ዝገበረ መጥቃዕቲ ሮኬት ከም እተኻየደ ይጋዋሕ ኣሎ። በቲ መጥቃዕቲ ኣብ ህይወት ብዛዕባ ዝወረደ ክሳራ ዝገልጽ ሓበሬታ እኳ እንተዘየልቦ፣ እቲ ስጉምቲ ኣብ መንጎ ቱርክን ዒራቕን ተፈጢሩ ንዘሎ ዲፕሎማስያዊ ዘይምቅዳው መሊሱ ከም ዘኽርሮ ግና ብኣግኡ ይእመት ኣሎ። ሰራዊት ቱርኪ ብ20 ሓምለ ብርእሰ ምምሕዳር ኩርዲስታን ብዘካየዶ መጥቃዕቲ ሚሳይል ትሽዓተ ዒራቃውያን ድሕሪ ምቕታሉ፣ ዒራቅ ኣብ ልዕሊ ዒላማታት ቱርኪ ናይ መልሰ ግብሪ ስጉምቲ ክትወስድ ምጽንሓ ጸብጻባት የረድኡ። ቱርኪ ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ንምድምሳስ ኣብ 1980ታት ኣብ ሰሜናዊ ሸነኽ ዒራቅ መጥቃዕትታት ከተካይድ ምጽንሓ ዝጠቕሱ እቶም ጸብጻባት፣ ዒራቅ ነቲ ኣብ ልኡላዊ ግዝኣታ ዝካየድ መጥቃዕቲ ክትቃወሞ ከም ዝጸንሐት ይሕብሩ። ኣሜሪካ፣ ደቡብ ኮርያን ጃፓንን ካብ ሰሜን ኮርያ ክመጽእ ንዝኽእል ስግኣት ንምምካት ምዃኑ ዝገለጾ ወተሃደራዊ ልምምድ ኣካይደን። እቲ ብዝሓለፈ ሳልስቲ ኣብ ገማግም ደሴት ሃዋይ ዝተኻየደ ስሉሳዊ ልምምድ፣ ፈተነታት ሚሳይል ዘጠቓለለ ምንባሩ ተገሊጹ ኣሎ። ሰለስቲአን ሃገራት ብሓባር ወተሃደራዊ ልምምድ ከካይዳ ድሕሪ 2017 ናይ ፈለማ ምዃኑ ኸኣ ጸብጻባት የረድኡ። ሚኒስተራት ምክልኻል ኣሜሪካ፣ ደቡብ ኮርያን ጃፓንን ቅድሚ ክልተ ኣዋርሕ ኣብ ሲንጋፖር ኣብ ዘካየድዎ ርክብ ወተሃደራዊ ዝምድና ሃገራቶም ንምድንፋዕ ክሰርሑ ከም እተሰማምዑ ይዝከር። እዚ ከምዚ ኢሉ እንከሎ፣ ኣሜሪካን ደቡብ ኮርያን ካብ 22 ነሓሰ ክሳብ መጀመርያ መስከረም ሓባራዊ ወተሃደራዊ ልምምድ ከካይዳ መደብ ከም ዘለወን ገሊጸን። እዚ ኣብ መሬት ደቡብ ኮርያ ዝካየድ ልምምድ ንሰሜን ኮርያ ጸቕጢ ንምፍጣር ምዃኑ ሓቢረን ኣለዋ። ኣሜሪካን ደቡብ ኮርያን ብሰንኪ ለበዳ ኮሮና ቫይረስ ካብ 2019 ኣቋሪጸንኦ ንዝጸንሓ ዓመታዊ ወተሃደራዊ ልምምድ ኣብ ዝሓለፈ ቀረባ ግዜ ዳግማይ ከም ጀመርኦ ዝፍለጥ እዩ። ቻይና እቲ ልምምድ ንቕልውላው ሓውሲ ደሴት ኮርያ ዘጋድድ ምዃኑ ብምሕባር ክትቃወሞ እንከላ፣ ሰሜን ኮርያ ድማ ናይ መልሰ ግብሪ ስጉምቲ ከም እትወስድ ተጠንቅቕ ኣላ። ሩስያ ናብ መሻርኽቲ እትብለን ሃገራት ዝተረቓቐ ኣጽዋር ክትሸይጥ ድልውቲ ምህላዋ ኣፍሊጣ። ፕሬዚደንት ቭላድሚር ፑቲን ትማሊ 15 ነሃሰ ኣብ ዝሃቦ መግለጺ፣ ኣብ መላእ ዓለም ንዘለዋ መሻርኽቲ ሃገራት ብሓፈሻ፣ ነተን ምስ ሩስያ ጽቡቕ ዝምድና ዘለወን ሃገራት ላቲን ኣሜሪካ፣ ኤስያን ኣፍሪቃን ድማ ብፍላይ፣ ካብ ዝነኣሰ ክሳብ ዝዓበየ ኣጽዋር ክትሸጠለን ምዃና ገሊጹ። ሩስያ ተወዳዳርን ዝተረቓቐን ኣጽዋር ወኒና ከም ዘላ ዝጠቐሰ ፕሬዚደንት ፑቲን፣ ምስ መሻርኽታ ዝጸንሓ ኣብ ወተሃደራዊ ቴክኖሎጂ ዘተኮረ ምትሕግጋዝ ከም እተሐይሎ ከኣ ነጺሩ። ካብ ኪዳን ሰሜን ኣትላንቲክ ኔቶ ወተሃደራውን ጸጥታውን ተጻብኦ ዝገጥማ ዘሎ ሩስያ፣ ንምግትኡ ዝተራቐቐ ኣጽዋር ክትዓጥቕ እዋኑ ምዃኑ እያ እትገልጽ። ከም ኣካል እቲ ወተሃደራዊ ገስጋስ፣ ሩስያ ኣብ ዝሓለፈ ቀረባ እዋን ትሽዓተ ዕጽፊ ፍጥነት ድምጺ ክጓዓዝ ዝኽእል ሚሳይላት ዘጠቓለለ ዘመናዊ ኣጽዋር ናብ ዕጥቃ ከም ዝጸንበረት ጸብጻባት የረድኡ። መንግስቲ ብሪጣንያ ኣብ ሰፊሕ ክፋላት ሃገሩ ሓደጋ ደርቂ ከም ዝኣወጀ ማዕከናት ዜና ኣቃሊሐን። እቲ ተኸሲቱ ዘሎ ደርቂ ኣብ ብሪጣንያ ድሕሪ 1935 ዝበርትዐ ምዃኑ ዝጠቕሱ ጸብጻባት፣ ደቡባዊ፣ ማእከላይን ምብራቕን ክፋል ናይታ ሃገር ሕልፊ ካልእ ከባቢታት ተሃስዩ ከም ዘሎ ከኣ ኣረዲኦም። ብርክት ዝበሉ ምንጪ ማያት ብሪጣንያ ክደርቁ ጀሚሮም ብምህላዎም፣ እቲ ሓደጋ መሊሱ ክገድድ ከም ዝኽእል እዮም ንኹነታት እታ ሃገር ብቐረባ ዝከታተሉ ወገናት ዝእምቱ። እዚ ከምዚ ኢሉ እንከሎ፣ እቲ ደርቂ ኣብታ ሃገር ተኸሲቱ ንዘሎ ናህሪ ዋጋታት መሰረታዊ ጠለባት ህይወት መሊሱ ከም ዘንሃሮ ከኣ ይግለጽ ኣሎ። ኣብ ኣውሮጳ ብሓፈሻ፣ ምዕራባውን ደቡባውን ክፋል ናይታ ኣህጉር ድማ ብፍላይ ከቢድ ደርቂ ክኽሰት ከም ዝኽእል ኣቐዲሙ ክእመት ጸኒሑ እዩ። ኣብታ ኣህጉር ተኸሲቱ ዘሎ ብርቱዕ ዋዒ ጠንቂ ደርቅን ሓደጋታት ባርዕን ይኸውን ከም ዘሎ እዮም ጸብጻባት ኣከባቢ ዝጠቕሱ። ብሰንኪ እቲ ማዕበላዊ ዋዒ ደቡባዊ ምብራቕ፣ ይቕረታ፣ ብሰንኪ እቲ ማዕበላዊ ዋዒ ደቡባዊ ምዕራብ ኣውሮጳ ኣብዚ ዓመት እዚ ዝለዓለ ሓደጋታት ባርዕ ዝተራእየሉ ዓመት ምንባሩ ኸኣ ኣቐዲሙ ተገሊጹ እዩ። ህንዲ ብዝመጽእ 25 ዓመታት ምስተን ዝማዕበላ ሃገራት ክትስራዕ ዓሊማ ትሰርሕ ከም ዘላ ቀዳማይ ሚኒስተር እታ ሃገር ናሬንድራ ሞዲ ገሊጹ። ቀዳማይ ሚኒስተር ሞዲ ትማሊ 15 ነሓሰ ኣብ መበል 75 ዓመት ጽምብል ናጽነት ሃገሩ ኣብ ዘስምዖ መደረ፣ ኣብ ጽላታት ቴክኖሎጂ፣ ጥዕና፣ ስነ ፍልጠት፣ ጠፈር ከምኡውን ምክልኻል እወታዊ ገስጋስ ተመዝጊቡ ከም ዘሎ ብምጥቃስ፣ ንምድንፍዑ ብዕቱብ ከም ዝስራሕ ኣረዲኡ። ኣብ 1947 ካብ መግዛእቲ ብሪጣንያ ናጻ ዝወጸት ህንዲ፣ ቁጠባኣ ንምምዕባል ምስ መሻርኽታ እተካይዶ ንጥፈታት ንግድን ወፍርን ቀዳምነት ሂባ ከም ትሰርሓሉ እውን ቀዳማይ ሚኒስተር ናሬንድራ ሞዲ ሓቢሩ ኣሎ። ብደረጃ ዓለም ብቁጠባ ኣብ ሻድሻይ ደረጃ ተሰሪዓ ዘላ ህንዲ፣ ኣብ 2050 ዓመተ ምህረት ንኣሜሪካን ቻይናን ተኸቲላ ሳልሳይ ደረጃ ክትሕዝ ከም እትኽእል ክኢላታት ይእምቱ። ኣብ ማእከላይ ኣውሮጳ ኣብ ዝርከብ ንፖላንድን ጀርመንን ዘዳውብ ዓቢ ፈለግ ዛጊት ጠንቁ ብዘይተነጸረ ምኽንያት ኣሽሓት ዓሳታት ሞይቶም ከም ተረኽቡ ተገሊጹ ኣሎ። ጠንቂ እቲ ኦደር ኣብ ዝተባህለ ካብ ሪፓብሊክ ቼክ ተበጊሱ ናብ ባሕሪ ባልቲክ ዝጽንበር ፈለግ ዝተኸስተ ሞት ናይ ዓሳታት ንምፍላጥ ጽዑቕ መርመራ የካይዳ ከም ዘለዋ ኸኣ ጀርመንን ፖላንድን ሓቢረን ኣለዋ። ጠንቂ እቲ ክስተት ማያዊ ብከላ ክኸውን ከም ዝኽእል ዝጠቐሱ ክኢላታት ጀርመን፣ ዜጋታት ንግዚኡ ካብ ማያት ናይቲ ፈለግ ንዝኾነ ኣገልግሎት ከይጥቀሙ ኣተሓሳሲቦም። ተጣበቕቲ ኣከባቢ ነቲ ኣብቲ ፈለግ ዘጋጠመ ኣሽሓት ዓሳታት ዝቐተለ ክስተት ብትሪ ከም ዝኹንንዎ ሓቢሮም ኣለዉ። ማያዊ ብከላ ጠንቂ ሞት ሓያሎ ህይወታውያን ብሓፈሻ ዓሳታት ድማ ብፍላይ ይኸውን ከም ዘሎ ጸብጻባት የረድኡ። ክቡራትን ክቡራንን፣ ዜናታት ንምዝዛም ኣርእስተ ዜና ክደግመልኩም። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸውዓተ ድማ ተፋንዮም። ኣብ ከተማ ከረን ኣብ መደባት ልምዓትን ምምሕዳራዊ ኣገልግሎትን ተዘትዩ። ኣብ ዞባ ማእከል ኣብ ክትትል ዘይተመሓላለፍቲ ሕማማት ዝምስገን ዕዮ ተሰላሲሉ። መንግስቲ ቻይና ኣብ ልዕሊ ሸውዓተ ሰብ መዚ ደሴት ታይዋን እገዳ ወሲኑ። ኣብ ሶርያ ንመዓስከር ሰራዊት ኣሜሪካ ዒላማ ዝገበረ መጥቃዕቲ ኣየር ከም ተኻየደ ተገሊጹ። ኣሜሪካ፣ ደቡብ ኮርያን ጃፓንን ካብ ሰሜን ኮርያ ክመጽእ ንዝኽእል ስግኣት ንምምካት ወተሃደራዊ ልምምድ ኣካይደን። እምበኣርከስ ክቡራትን ክቡራንን ተኸታተልትና፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገንና።